መጽሐፍ ሩት እዚ መጽሐፍ ዝተሰየመሉ ካብቲ ናይ መጽሐፍ ገጸ ባህርያት ሓንቲ ዝኾነት ናይ ዳዊት ቅድሚ ዓባይ ኣብ ናይ ኢየሱስ ክርስቶስ ናይ ትውልድ ሓረግ ውሽጢ ዘላ ማባዊት ሰበይቲ ሩት እዩ። ኣብዚ መጽሐፍ ኣብ መጽሐፍ ቅዱስ ካብ ዝተጻሕፉ መጽሐፍቲ ብናይ ሰበይቲ ሽም ዝተሰመየ በጀካ መጽሐፍ ሩት ካልእ መጽሐፍ ኣስቴር እዩ። እዚ ናይዚ መጽሐፍ ታሪኽ ሃይማኖት ወይ እግዚአብሔር ምፍራህ ኣብ ዝጠፍኣሉ ናይ ስነ ምግባር ብልሽውነት ዝበዝሓሉ ናይ ሃገር ሓድነት ኣብ ዝፈረሰሉ ባዕዳውያን ሃገራት ብጭቆና ኣብ ዘስፋሕፍዕሉ ግዜ ዝተፈጸመ እዩ። መጽሐፍ ሩት ኣብ እስራኤልን ሞዓብን ንውሑድ እዋን ዝነበረ ናይ ሰላም ሃዋሁ ዘመልክት እዩ። ኣብ መጽሐፍ ሩት ምዕራፍ 3 ቁጽሪ 13-20 ዘሎ ክንርኢ ንኽእል። ኣብዚ መጽሐፍ ብተወሳኺ ኣብዚ ናይ መሳፍንቲ ዘመን ሓቀኛ ዝኾነ እምነትን እግዚአብሔር ዝፈርህ ህይወትን ዝነበሮም ውሕዳት ሰባት ኣብቲ ዘመን ዝነበረ ጸልማት ከመይ ገይሮም ከም ዘቃለልዎ ዘርኢ ኣገራሚ ታሪኽ እዩ። ቀንዲ ዛዕባን ስነ መለኮታዊ ሓሳቡን መጽሐፍ ሩት ዝገልጽ ሩት ነቲ ብሕትውና ነጊስዋ ዝነበረ ናኦሚ ዝነበራ ዘይልወጥ ርክብን ካብ ውልቃውነት ዝረሓቐ ተወፋይነት ከምኡውን ቦአዝ ዘርአዮ ለውሃት ኣብ ልዕሊ እዘን ኣንስቲ እዩ። ምዕራፍ 2 ቁጽሪ 4 ዘሎ ነቲ ከም ዝበለ ናይ ፍቕሪ ተግባር ምስ ናይ እግዚአብሔር ተግባር ከነነጻጽሮ ከለና ዘይልወጥ ናይ እግዚአብሔር ፍቕሪ እዩ ዝገልጸልና። እዞም ሰባት እዚኣቶም ድማ ካብ እግዚአብሔር ዝተላዕለ ተባሪኾም እዮም፣ ንኻልኦት ድማ ንበረኸት ኮይኖም እዮም። ናይ እግዚአብሔር ፍቕሪ ብጉሉጽ ኩነታት እተንጸባርቆ እዛ ማዕባዊ ሰበይቲ ዘገርም ይመስል። ሩት ምኽንያት መርዓ ዝተሓዋወሰቶ እስራኤላዊ ቤተሰብ ብዝረኣየቶ ፍጹም ዝኾነ እሙንነት ነታ በይና ዝነበረት ሓማታ ዝነበራ ተወፋይነት ከም ሓቀኛ እስራኤላዊት ውሉድ ስለ ዘቑፀራ ኣብቲ ናይ ዳዊት ናይ ዘርእ ሓረግ ብቕዕቲ ኮይና ተረኺባ እያ። እዚ ዝገልጸልና ድማ በቲ ዝመጽእ ናይ እግዚአብሔር መንግስቲ ምእታው ዝከኣል ብዝምድና ወይ ብናይ ደም ርክብ ዘይኮነስ ብእምነት ኣቢሉ ዝርከብ ምእዛዝ እዩ። ኣብ ሮሜ ምዕራፍ 1 ቁጽሪ 5 ዝብል ዘሎ ጥቕሲ ናይ ሓደ ሰብ ህይወት ምስ ናይ እግዚአብሔር ፍቓድ ክሰማዕ ከሎ ጥራይ ከም ዝኾነ ናይዛ ሰበይቲ ህይወት ከም ምስክርነት ቀሪቡ ኣሎ። ብናይ ዳዊት ዘርኢ ሓረግ ውሽጢ ምእታው ድማ ህዝብታት ኩሎም በቲ ዓብይ ወዲ ዳዊት መንግስቲ ብኢየሱስ ክርስቶስ ምውካሎም የርኢ። ኣብዚ መጽሐፍ ብመሪሕነት ርእሶም ዝሃቡ እግዚአብሔር ዝባረኾም ብሩትን ቦአዝን ሰናይ ተግባር ናይ ናኦሚ ተስፋ ምቑራጽ ናብ ሓጎስ ከም ዝተቐየረ ዝገልጽ እዩ። ዝነበራ ባዶነት ናብ ምልኣት፣ ካብ ጉስቁልና ናብ ምድሓንን ተስፋ ናብ ምርካብን። ብተመሳሳሊ ድማ ህዝቢ እስራኤል ብአቢሜሌክ ሞት ምኽንያት ዝነበሮ ተስፋ ምቑራጽ ኣብ ቀዳማይ ሳሙኤል 4:18 ናይ ሩትን ቦአዝን ሓቀኛ ውሉድ ዝኾነ ዳዊት ርእስኻ ምውፋይ ዝነበረ ኣገልግሎት ብናይ ሰሎሞን ዘመን ኣብቲ ናይ መጀመርታ ዓመት ናይ ሰላምን ብልጽግናን ተለዊጡ እዩ። ናይ ዳዊት ኣብ እስራኤል ምንጋስ ናይ እግዚአብሔር ምሕረት ኣገዛዝኣ ከም ምዃኑ መጠን እግዚአብሔር ዝኣተወ ቃል ሰላምን ዕረፍትን ብምሃብ ምፍጻሙ ዘመልክት እዩ። እዚ ዕረፍቲ እዚ ቀጻልነት ዝህልዎ ከምቲ ሩትን ቦአዝን ኣብ ህይወቶም ዘርኣይዎ ርእስኻ ናይ ምውፋይ ፍቕሪ ክኽተሉ ወይ ከርእዩ ከለዉ እዩ። በቲ ዓብይ ወዲ ዳዊት ማቴዎስ 1 ቁጽሪ 1 ብኢየሱስ ክርስቶስ ብኡ ዝርከብ ናይ ምድሓን ስራሕ ብናይ እግዚአብሔር መንግስቲ ቃል ዝተኣተወ በረኸት ፍጻመ ረኺቦም እዮም። መሪሕ ጠቕሲ ኣብዚ መጽሓፍ ሩት ምዕራፍ 1 ቁጽሪ 16 ናብ እትኸድዮ እኸይድ ኣብ ተሓድርዮ ኣሓድር ህዝብኺ ህዝበይ ኣምላኽ ድማ ኣምላኸይ እዩ ኣብታ ትሞትላ እመውት ንኣይን ንኣኽን በጀካ ሞት ካልእ እንተፈልዩናስ እግዚአብሔር ከምዚ ይግበረኒ ከምዚ ድማ ይወስኸኒ ድማ በለት። እዚ ድሕሪ ባይታ ናይ መጽሓፍ ሩት ክኸውን ከሎ ምዕራፍ 1 ናኦሚን ሩትን ቁጽሪ 1 ኮነ ድማ በቲ መሳፍንቲ ዝገዝኡሉ ዝነበሩ ዘመን ኣብታ ሃገር ጥሜት ኮነ ሓደ ሰብኣይ ምስ ሰበይቱን ክልተ ደቁን ካብ ቤትልሔም ይሁዳ ኣብ ምድሪ ሞዓብ ክቕመጥ ከደ። ስም እቲ ሰብኣይ እቲ አሊሜሌክ፣ ስም ሰበይቱ ከዓ ናኦሚ፣ ስም ክልቲኦም ደቁን ማሕሎንን ኪልዮንን ይበሃሉ። ኤፍራታውያን ካብ ቤትልሔም ይሁዳ ነበሩ። ናብ ምድሪ ሞዓብ መጺኦም ከዓ ኣብኣ ተቐመጡ። አሊሜሌክ ሰብኣይ ናኦሚ ድማ ሞተ፣ እሞ ንሳ ምስ ክልቲኦም ደቃ ተረፈት። ንሳቶም ከዓ ሞዓባውያን ኣንስቲ ኣእተው። ስም እታ ሓንቲ ዑርጳ፣ ስም እታ ካልእቲ ድማ ሩት ነበረ። 10 ዓመት ዝኣክል ኣብኡ ተቐመጡ። ማሕሎንን ኪልዮንን ከዓ ክልቲኦም ሞቱ።
እታ ሰበይቲ ድማ ካብ ክልቲኦም ደቃን ካብ ሰብኣያን ተረፈት ሽዑ ንሳ ምድሪ ሞዓብ ከላ እግዚአብሔር ንህዝቡ ከም ዝበጽሖም እንጌራውን ከም ዝሃቦም ሰምዕት እሞ ንሳ ምስ ክልቲአን አንስቲ ደቃ ተንሲኣ ካብ ምድሪ ሞዓብ ተመልሰት ቁጥር 7 ንሳ ክልቲአን አንስቲ ደቃ ከምስኣ ካብታ ዝነበረታ ቦታ ወጽት ናብ ምድሪ ይሁዳ ክምለሳ ድማ መገደን ከዳ ናሚ ከዓ ንክልቲአን አንስቲ ደቃ ኪዳ ነፍሲ ወከፍክን ነና ቤት አዲኽን ተመለሳ ከምቲ ምስቶም ሙታትን ምሳይን ዝገበርክናኦ እግዚአብሔር ምሳኻትክን ምሕረት ይግበር ነፍሲ ወከፍክን ኣብ በቤት ሰብኣይክን ዕረፍቲ ክትረኽባ እግዚአብሔር ይሃብክን በለተን ሽዑ ሰዓመተን ንሳተን ከዓ ድምፀን ዓው ኣቢለን በኸያ ኣይፋልናን ምሳኽ ደኣ ናብ ህዝብኽን ምለስ በላኣ ናሚ ግና ደቀ ስለምንታይ ከምሳይት ትኸዳ ተመለሳ ደኣ ደጊምዶ ሰቡትክን ዝኾኑ ደቂ ኣብ ከርሰ ያለዮምኒ ደቀ ሰብኣይ ከይእቶ ኣሪገ እሞ ኪዳ ደኣ ተመለሳ ተስፋ ኣሎን እኳ እንተ ዝብልሲ ኤረሎም ለይቲ ሰብኣይ እንተ ዝእቶ ኣወዳትካ እንተ ዝወልድ ንሳቶም ክሳዕ ዝዓብይዶ ክትጸንሓ ኢኽን ምእንቲ ዝኸ ሰብኣይ ከይእትኽን ዶ ክትነብራ ኢኽን ኣይፋልክን ደቀ ኢድ እግዚአብሔር ኣባይ ወፂያ እሞ ካብ ንኣኻትክን ስን ኣዝዩ ንኣይ ይመርር በለተን ሽዑ መሊሰን ድምፀን ዓዋቢለን በኸያ ዕርጳ ንሓማታ ሰዓመታ ሩት ግና ምስኣ ተጸጋት ንሳ ድማ ሰበይቲ ሓሙትኪ እንሆ ናብ ህዝባን ናብ ኣምላኻን ተመሊሳን ንስኸውን ደድሕሪ ሰበይቲ ሓሙትኪ ተመለሲ በለታ ሩት ግና ሓዲገኪ ካባኺ ንድሕሪት ክምለሲ ግዲ ኣይትበልኒ ናብ እትኸድዮ ኸይድ ናብ ተሓድርዮ ከዓ ኣሓድር ህዝብኺ ህዝበይ ኣምላኽ ድማ ኣምላኸይ እዩ ኣብታ ትሞትላ ሞት ኣብኣ ድማ ቅበር ናይና ክንበጀካ ሞት ካልእ እንተፈልዩናስ እግዚአብሔር ከምዚ ይግበረኒ ከምዚ ከዓ ይወስኸኒ በለት ምስኣ ንምኻድ ከም ዝቆረጸት ምስ ራየት ምዝረባ ሓደገት 19 ናብ ቤትልሔም ክሳዕ ዝበጽሓኻ ክልቲአን ከዳ ኮነ ድማ ናብ ቤትልሔም ምስ ኣተዋ ብዘላታ ኸተማ ብዛዕበን ተባዓደት እተን ኣንስቲ ከዓ እዚኣስ እምበር ዶናሚ እያ በላ ንሳ ድማ እቲ ኩሉ ዝኽእል ብዙሕ ኣመሪሩኒ እዩ እሞ ማራ ደኣ በላኒ እምበር ናእምስ ኣይትበላኒ ኣነ መሊአ ከድኩ እግዚአብሔር ካ ጥራየ ይመለሰኒ እግዚአብሔር ካብ መስከረለይ እቲ ኩሉ ዝኽእል ድማ ካብ ኣክፋኣለይከ ስለምንታይ ናእም ትብላኒ ኣለኹን በለተን ቁጥር 22 ናሚ ድማ ተመልሰት ሩት እታ ካብ ምድሪ ሞዓብ ተመልሰት ሞዓባዊ ሰበይቲ ወዳ ከዓ ምስኣ ነበረት ንሳተን ብመጀመርታ ዓጺድ ስገም ናብ ቤትልሔም ኣተዋ መጽሐፍ ሩት ምዕራፍ 2 ሩትን ቦአዝን ቁጥር 1 ንናእሚ ድማ ቦአዝ ዝበሃል ሃብታም ስልጡን ሰብኣይ ካብ ዓሌት ኤሊሜሌክ ዘመድ ሰብኣያ ነበረ ሩት እታት ማዕባዊት ድማ ንናእሚ ነቲ ኣብ ቅድሚኡ ምሕረት ዝረኽበሉ ስዒበ ኣብ ግራት ከይደ ክቐርም ሕደግን በለታ ንሳኻ ኪድ ጓለ ይበለታ ንሳ ድማ ከይዳ ናብ ግራት ኣትያ ደድሕሪ እቶም ዓጻዶ ትቐርም ነበረት እቲ ግራት እቲ ከዓ ብገርሃ ናይቲ ካብ ዓሌት ኤሊሜሌክ ዝነበረ ቦአዝ ኮነላ እንሆ ድማ ቦአዝ ካብ ቤትልሔም መጺኡ ነቶም ዓጻዶ እግዚአብሔር ምሳኻትኩም ይኹን በሎም ንሳቶም ከዓ እግዚአብሔር ይባርክካ በልዎ ቦአዝ ድማ ነቲ ኣብ ልዕሊ እቶም ዓጻዶ ተመዚዙ ዝነበረ ግልያኡ እዛ መርዓት እዚኣ ናይ መን እያ በሎ እቲ ኣብ ልዕሊ እቶም ዓጻዶ እተመዘዘ ግልያኡ ከዓ ንሳ ምስ ናእሚ ካብ ምድሪ ሞዓብ እተመልሰት ሞዓባዊት መርዓት እያ ደድሕሪ እቶም ዓጻዶ ኣብ መንጎ እንዳእቲ ቀሪም ከኣሪ ሕደገኒ በለት ንጎ ምስ መጸት ክሳዕ ሕጂ ደው ኢላ ኣላ እምበር ኣብ ቤትሲ ቁሩብ ጊዜ እያ ዝጸንሐት ኢሉ መለሱ ሽዑ ቦአዝ ንሩት ጓለይ ኣይሰማዕክንዶ ክትቀርሚ ኢልኪ ናብ ካልእ ግራት ኣይትኺዲ ምስ እዘን ግዙኣተይ ደኣ ልገቢ እምበር ካብዚ ኣይትሕለፊ ናብቲ ዝዓጽድዎ ግራት ረኣይ እሞ ደድሕሪኦም ሰዓቢ ነቶም ግዙኣተይሲ ከይትንኪኺ ኣዚዘዶ ኣይኮንኩን
مسمع خدما ناب تعترتات كيركي كابتي اتوم جزءات زقدحو ستي بلا شعون السابقات أنا مدري تلفت سجدت له أنا وصلتني خن السيسي نايك تفلت أن بمنتهى بكلمة خامو قصر خب قبلته بعض دمات دحري موسب أيكي نحمات كز جبركيون أبوخنا دخن التولد كلا مدرن كم زحدكي كرمزي نبزيت فلتي هزب دما كم زمت أخي عصبيهم نجيرو من هاللو زيابير كم جبركي يفديكي عصبخ كابتي أب تحتي أخنا فخت سجعيل كي متسيخ زلوك زيابير أملاك إسرائيل ملو يكون إلو من نسلا نساخ قويتاي كم حنتي كابتن جزاتكا وقازي كونكوس نلبك زتخا تزاريبكا أتصنعني أخاني أخامو أبكر مخاخي مغوز إركب بلد قطر 14 بواز دما بتجزيت مساح نابزك ربي مكابزين جرابلعي قراسكي خا أبز متسيت طلق بلا نساد ما بتقاتهم عصادو تقمطت طبوس سويت كهبا نساد ما بلعت صقيباون أطرفت كتكرم مستنسد دما بوازنتهم جزاتو أما أكل أندأتي تقرم أي تحفروا كابعترتي مزحكم كأكت أري وحدة قولا أي تخريو اللون إلو عززم كابتقرات كأكس عمشت كرمت ناتز قرمتو دما زبطتو حد إف زأكل سقم دما خونه قطر 18 سيراتو خانا بكتما أتوت حماتا دما اتز قرمتو رأيتو اتترف تقاباون أو تسياها بتا اتا حماتا خالومي أبيك أرمكي أبيك عايخي اتتلالي كبرخو يخون بلتا نساها مسمن كمزو عايت سمعتي لومي مسؤو زعايخو سبعي بوعاز إيو إلى نحماتا نقرتا نامي نسبيت ودا نهيوان النموتات محرتو زي قد فيك زي أبي هري باركو بلد نامي مليسا دما إذا سبعي إذي مغربنا إيو نسو كابتوم زورسنا إيو بلتا روت إتام أباويت كان نسوس بزولو عاتي دايك سعز ودو مستون قزعاتي لقبيب إيلو نبلتا نامي دما نروت سبيت ودا قوالي أبكال قرات ما نم كيتن كيكس مستن قزعاتو كتواتي صبق إيو بلتا عاتي سقمن عاتي سرناين كسعز وداقا نتن قزعات بوعز سعيبا تقرم نبرت مسحاماتا دما تقمت نبرت مصحف روت معراف سلسته روتن بازن أب عودي قصري حده نامي حماتا دما بلتا قالي منتي بدحان كتنبرس عرفت ديكم كن زدليل كزلخو حجغا تمستن قزاتو زنبركي بواز زمنا دو ايكونن نصو لومي ليتي سقم أب عودي يزر الله مباسي تحاتسيب كنت لكيكن كدانكي تخدن امو نبت عودي وردي بلعون ساتيون كسع زود قنا نتسب اي ترأيو خون دمايو مزدقس تازدقس اللابوتا فلتي متسيخ دما بشنخ اقرو قلعكي دقسي نسخات قبريو كنقركيو ساد ما زبلكني كله قبريه بلتا قطر 6 ناب عودي وريدا دما كمتي حماتا زاززتا كل قبرت بواز كا بلعون ساتين لبو مستحقسه أب تصقعت كميتو خدقس كده شعون الساق أس إلى مصت بشنخ أقرو قلي عدم ما دقست كونقا فرق ليت اتي سبعي سنبيدو تقمطله انها دما سبيتي اب أقرو دقيسا نبرت نسخ أمن يكبلا سادما أنا روت جزء خاء نسخ وراسي خامو صاف كدان كابل لجزء خا زرقح بلد نسخ أبلا أتقالي ندخاتات كونن هبتامات ددحر من سي سلازي صعبكي كابت قداماي اتدحراي زبلت لوهات غيركي خمو እግዚአብሔር ይባርክኪ حجد ما قالي اي تفري دغ سبيت مخانكي كلها دغ حزبي تفلط يامو زبلكيو كله كغبرلكي حجخ انا وراس مخانيسي حقي غناخ كباي زقرب وراسي الله نلومي ليتي حداري خون دمايو صباح نسو انت ورسكي صبق يورس ورسك انت زيدلي غنا هياو እግዚአብሔር እዩ انا كورسك ايه
ክሳዕ ዝወግሕ ደቅሲ ክሳዕ ዝወግሕ ድማ ኣብ እግሩ ደቀሰት ንሱ ሰበይቲ ናብ ዓውዲ ከም ዝመጸት ኣይፈለጥ ኢሉ ነበረ እሞ ገና ሰብ ምስ ብጻዩ ከይተላለየ አንጊሃ ተንሰት ቦአዝ ግና እቲ ተኸዲንክዮ ዘለኹ ነጸላ ኣቕሪብኪ ዘርጊሕዮ በላ ዘርጋሓቶ ድማ ንሱ ኸዓ 6 መስፈር ስገም ሰፈረላ ኣሰከማ ድማ ናብ ከተማ ኣተወት ቁጥሪ 16 ናብ ሓማታ ምስ ኣተወት ድማ ንሳ ከመይ ኢኺ ጓለይ በለታ ንሳ ኸዓ እቲ ሰብኣይ ዝገበረላ ኩሉ ነገረታ ኣብ ሓማትኪ ጥራይ ኢድኪ ከይተኣትዊ ኢሉ እዚ 6 መስፈር ስገም እዚ ሂቡን ድማ በለት ንሳ ኸዓ እቲ ሰብኣይ ነዚ ነገር እዚ ሎሚ ከይወድኦ ኣዕርፍን እሞ እቲ ነገር ከመይ ከም ዝውዳእ ክሳዕ እትፈልጢ ስቕበል ጓለይ በለታ መጽሓፍ ሩት ምዕራፍ 4 ቦአዝ ንሩት ከም ዝተመርዓዋ ቁጥሪ 1 ቦአዝ ድማ ናብ ደገታ ከተማ ደይቡ ኣብኣ ኮፍ በለ ኖኻቲ ቦአዝ ብዛዕባኡ ተዛረበሉ ወራሲ ይሓልፍ ነበረ ንኡ ድማ እታ መንኢኻ ኣግልስ እሞ ኣብዚ ተቐመጥ በሎ ንስኻ ኣግሊሱ ተቐመጠ ቦአዝ ድማ ካብ ዓበይቲ እታ ከተማ 10 ሰብኣይ ወሲዱ ኣብዚ ተቐመጡ በሎም ንሳቶም ከዓ ተቐመጡ ሽዑ ነቲ ወራሲ እዛ ካብ ምድሪ ሞዓብ ተመልሰት ናኣሚ ነቲ ክፍሊ ምድሪ ኣሊመሌክ ሓውና ክትሸጦ ደልያ ኣነ ድማ ኣብ ቅድሚ እዞም ተቐሚጦም ዘለውን ኣብ ቅድሚ ዓበይቲ ህዝበይን ዓድጎ ኢለ ከስማዓካ ሓሰብኩ በጀካኻ ወራሲ የልዎን ብድሕሪኻ ኸዓ ኣነ እየ እሞ ትወርስ እንተኾንካ ውረስ ዘይትወርስ እንተኾንካ ግና ክፈልጥ ንኣይ ንገረኒ በሎ ንሱ ኸዓ ክወርስ እየ በለ ቦአዝ ድማ በታ ነታ ግራት ካብ ኢድ ናኣሚ ትዕድገላ መዓልቲ ስምእቲ ምውት ኣብ ርስቱ ምእንቲ ከተቐውም ካብ ሩት እታ ማእባዊት ሰበይቲ እቲ ምውት ከዓ ክትዕድጋ ኢኻ በለ እቲ ወራሲ ድማ ርስተይ ከየባላሹ ኮርሳ ኣይክእልን እየ እሞ ነታ ኣነ ዝወርሳ ንስኻ ውረሳ በለ ቁጥሪ 7 ቀደም ኣብ እስራኤል ኣብ ምውራስን ኣብ ለውጥን ኩሉ ነገር ምእንቲ ክጸንዕ ሰብ ሳእኑ ኣውፂኡ ነቲ ብጻዩ ክህቦ ልማድ ነበረ እዚ ድማ ኣብ እስራኤል ምስክር ነበረ እቲ ወራሲ ኸዓ ንቦአዝ ንስኻ ዓድጎ በሎ ሳእኑ ድማ ኣውፅአ ቦአዝ ከዓ ነቶም ዓበይትን ንኹሉ ህዝብን ናይ ኣሊመሌክ ዝነበረ ኩሉ ናይ ክልዮንን ናይ ማሕሎንን ዝነበረ ድማ ኩሉ ካብ ኢድ ናኣሚ ከም ዝዓደግክዎ ሎሚ ንስኻትኩም ምስክር ኢኹም ድማ ስምእቲ ምውት ካብ ማእከል ኣሕዋቱን ካብ ደገ ቦታኡን ከይጠፍእ ስምእቲ ምውት ኣብ ርስቱ ከቐውም ኢለ ንሩት እታ ማእባዊት ሰበይቲ ማሕሎን ሰበይተይ ክትኮነኒ ከም ዝዓደግክዋ ሎሚ ምስክር ኢኹም በሎም እቶም ኣብ ደገ ዝነበሩ ኩሎም ህዝብን እቶም ዓበይትን ከዓ ምስክር ኢና ነዛ ናብ ቤትካ እተኣቱ ሰበይቲ እግዚኣብሔር ከምተን ክልተ ንቤት እስራኤል ዝሃነጻ ከም ራሔልን ልያን ይግበራ ኣብ ኤፍራታ ኸዓ ሰልጥን ኣብ ቤትልሔም እውን ስሙ ይኩን እታ ቤትካ ድማ በቲ እግዚኣብሔርስ ካብዛ መርዓት እዚኣ ዝህበካ ዘርኢ ከም ቤት ፋሬስ እቲ ታማርን ይሁዳ ዝወለደትሉ ትኹን በሉ ወለዶ ዳዊት ቁጥሪ 13 ሽዑ ቦአዝ ንሩት ወሰዳ ንሳውን ሰበይቲ ኮነት ናብኣ ኸዓ ተወ እግዚኣብሔር ድማ ጥንስሃባ ወድውን ወለደት እተን ኣንስቲ ኸዓ ንናኣሚ ሎሚ ወራሲ ዘይከልኣኪ እግዚኣብሔር ይባረኽ ስሙ ኣብ እስራኤል ይሰመ እታ ካብ 7 ወዲ እትበልጽ እተፍቅረኪ ሰበይቲ ወድኺ ወሊዳቶ እያ እሞ ንሱ ነፍስኺ ዝሕድስን ሓጋዚ እርግናኽን ክኾነኪ እዩ በለኣ ናኣሚ ድማ ነቲ ህፃን ወሲዳ ኣብ ትሕቲኣ ሓቐፈቶ መግዚቱ እውን ኮነት እተን ጎረባብታ ኸዓ ንናኣሚ ወዲ ተወሊድላ ኢለን ስም ኣውፃሉ ስሙ ኸዓ ኢዮቤድ ሰመያኦ ንሱ ኣቦ እሰይ ኣቦ ዳዊት እዩ ቁጥሪ 18 ትውልዲ ፋሬስ ከዓ እዚ እዩ ፋሬስ ንኤስሮም ወለደ ኤስሮም ድማ ንራም ወለደ ራም ከዓ ንኣሚናዳብ ወለደ ኣሚናዳብ ድማ ንናኣሶን ወለደ ናኣሶን ከዓ ንሰልሞን ወለደ ሰልሞን ድማ ንቦአዝ ወለደ ቦአዝ ከዓ ንኢዮቤድ ወለደ ኢዮቤድ ድማ ንእሰይ ወለደ እሰይ ከዓ ንዳዊት ወለደ